እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። ላዕለዋይ ወተሃደራዊ በዓል ስልጣን ሱዳን ኬንያ ኩናት ሱዳን ንኽጓሃር ትሰርሓላ ክብል ከሲሱ። ሌተናል ጀነራል ያሲር አልዓጣ ብ23 ሓምለ ንሰራዊት ሃገር ኣብ ዘስምዖ መደረ ኬንያ ብርኡይ ንሓምዳን ዳግሎ ደገፍ እናገበረት ከም ሸምጋሊት ኮይና ክትቀርብ ኣይትኽእልን እያ ክብል ከሲሱ። ንሱ ብተወሳኺ ዊልያም ሩቶ ምሶም ለኢኾሞ ዝበሎም ሃገራት ኮይኑ ጸጥታ ሱዳን ካብ ምዝራግ ክቑጠብ ኣለዎ ኢሉ። ፕሬዚደንት ዊልያም ሩቶ ንጉዳይ ሱዳን ክከታተል ብኢጋድ ዝቖመ ጉጅለ ክመርሕ ይጸኒሑ። ሰራዊት ሱዳን ዊልያም ሩቶ ጸግዒ ሒዙ ስለ ዘሎ ካብቲ ናይ ሽምግልና ጉጅለ ክወፅእ ክሓትት ምጽንሑ ዝፍለጥ እኳ እንተኾነ እዚ ናይ ጀነራል ያሲር አልዓጣ ክስ ግና ደረቱ ዝሓለፈ እዩ ክብሉ ሰበስልጣን ኢጋድ ገሊጾም። ራብዓይ ወርሑ ሒዙ ዘሎ ኩናት ወተሃደራውያን ሓይልታት ሱዳን ንምሽምጋል ብዝተፈላለዩ ወገናት ዝግበር ዘሎ ጻዕርታት ዛጊት ፍረይ ተረኽቦን። ዴሞክራሲያዊ መንግስቲ ንምትካል ክንቀሳቐስ ዝጸንሐ ምትእኻብ ሲቪካውያን ማሕበራት ብወገኑ ብሶኒ ኣብ ግብፂ ከተማ ካይሮ ኣኼባ ኣካይዱ። ኣብ ሓይልን ናጽነትን ለውጥን ዘይተጠርነፉ ማሕበራት ሰሞያ እውን ኣብ ሱዳን ናይ መሰጋገር መንግስቲ ዝቖመሉ እማመ ሰላም ብምድላው ኣብ ዋዕላ ካይሮ ተሳቲፎም። ኣህጉራዊ ማሕበር ልምዓት ንወደብ ጅቡቲ ምስ ከተማታት ኢትዮጵያ ዘራኽብ መስመራት ንምህናት ዝውዕል ናይ $720 ሚልዮን ለቓሕ ፈቒዱ። እቲ ኣካል ዓለማዊ ባንክ ዝኾነ ማሕበር ነዚ ለቓሕ ዝፈቅድ ዘሎ ከተማታት ኢትዮጵያ ምስ ወደብ ጅቡቲ ብቐጥታ እንተተራኺበን ብዘይጋቲ ዝህቦ ናይ ሰብን ኣቑሑን ምንቅስቓስ ዕድላት ስራሕ እውን ክፈጥር እዩ ብምባል ምዃኑ ተገሊጹ። ኣብዚ ልዕሊ 9 ሚእታዊት ናይ ወፃኢ ንግዲ ኢትዮጵያ ብወደባት ጅቡቲ ከም ሳለጥ ዝግለጸሉ ዘሎ እዋን ምህናት እዚ ናይ ቅጥራንን ሓመድን ጽርግያታት ንሰደድ እውን ክሕግዛ እዩ። ካብ መይሶ ናብ ከተማ ድሬዳዋ ዝዝርጋሕ ናይ 150 ኪሎ ሜትር ናይ ሓመድ ጽርግያ ኣካል እዚ ፕሮጀክት ምዃኑ ኣህጉራዊ ማሕበር ልምዓት ኣብ ዘውፅኦ መግለፂ ፍሊጡ። ሚኒስተር ፋይናንስ ኢትዮጵያ ኣሕመድ ሽደ ብወገኑ ብዛዕባ ቃል ኣገዳስነት እዚ ፕሮጀክት ኣብ ምልውዋጥ ንግዲ ንኢትዮጵያ ጥራይ ዘይኮነ ኣብቲ ዞባ ዝህልዎ ተራ እውን ዕዙዝ ኢሉ። ምስ ቻይናውያን ናይ ህንፃ ትካላት ተኸታታሊ ስምምዓት ክትፈራረም ዝጸንሐት ኢትዮጵያ ወደባት ጅቡቲ ምስ ከተማታታ ኣብ ምርኻብ ጥራይ ዘይኮነ ኣብቲ ወደባት እውን ተወሳኺ ተርሚናላት ኣብ ምህናፅ ትነጥፍ ምህላዋ ይግለጽ። ውጋ ሓድሕድ የመን ብሰላማዊ መገዲ ንምዕራፍ ብስቱር ክካየድ ዝጸንሐ ዘተ ኣብ ዕፁ ማዕጾ ከም ዝበጽሐ ሰበስልጣን አልሑቲ ገሊጾም። ኣገልግሎት ዜና የመን ሳባ ብቀዳም 22 ሓምለ ዘመሓላለፎ ዜና ላዕለዋይ ቆንስል አልሑቲ ማህዲ አልማሻት ስዑድ ዓረብ ደሞዝ የመናውያን ሰራሕተኛታት ኣይከፍልን ብምባላ ነቲ ዘተ ክቕጽልዎ ከም ዘይከኣሉ ኣፍሊጡ ኢላ። እቲ በዓል ስልጣን ኣብ መግለጺኡ ስዑድ ዓረብ ናይ ነዳድን ጋዝን እታው ናብ ባንክታት ኣታዊ ብምግባር ንሰራሕተኛታት የመን ህያብ ትህብ ከም ዘላ ክተምስል ትፍትናላ ክብል ከሲሱ። ማእከላይ ባንክ የመን ስርሑ ደው ካብ ዘብል ጀሚሩ ልዕሊ 500,000 ሕቲ ኣብ ዝቆጻጸሮ ከባቢታት ዝነብሩ የመናውያን ሰራሕተኛታት ወርሓዊ ደሞዝ ካብ ዘይክፈሎም ዓመታት ኣውፂሩ ይርከብ። ኣብዚ ስዑድ ዓረብ ንሰራሕተኛታት ደሞዝ ክትከፍል ተሰሚዓ ተባሂሉ ዝግለጸሉ ዘሎ እዋን ምንጭት ገንዘብ ካብ ሽያጥ ነዳድን ጋዝን የመን ዝተረኽበ ስለ ዝኾነ ካብ መሰረቱ እውን ንብረት የመናውያን እዩ ክብል እዩ እቲ ላዕለዋይ ፖለቲካዊ ቆንስል የመን ዝገልጽ። ዜና ኣብዚ ይፍጸም። እዚ ድምፂ ራዲዮ ኤረናይ